አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትቀውም እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋን ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። 22 ጉንበት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 22 ቅዱስ እንድራኒቆስ ቅዱስ ወብፁዕ እንድራኒቆስ ሐዋርያ ትውልዲ ነገሩ ካብ ቤተ እስራኤል ክኸውን ከሎ ካብ 72 ኣርድእቲ ዝኾነ ሓደ እዩ። ጎይታና ኣብ መዋእለ ስብከቱ 120 ቤተሰቡ ክመርጽ ከሎ ንዕኡ ምስ ኣርድእቲ ደሚሩ ምሂርዎ እዩ። 70 ኣርድእቲ ብጎይታ ተላኢኾም ኣጋንንቲ ክግዝኡሎም ከለዉ ካብኦም ሓደ ቅዱስ እንድራኒቆስ ነበረ። እዚ ዝተፈጸመ ገና መድኃኔዓለም ቅድሚ መስቀሉ እዩ። ሉቃስ ምዕራፍ 10 ካብ ፍቕዲ 1 ክሳብ 20 ንምልከት። እዚ ቅዱስ ድሕሪ ናይ ጎይታና ዕርገት ምስ ሃዋርያት ን10 መዓልታት ብሱባኤ ቀኒዩ ናይ መንፈስ ቅዱስ ሃብቲ ተቐበለ። ከም ናይ የሕዋቱ ኣርድእቲ ናብ ዓለም ወፂኡ ናይ ወንጌል ናይ ብስብከት ብስራት ሰቢኹ እዩ። ብፍላይ ምስ ቅዱስ ጳውሎስ ብዙሕ ዓመታት ንኣምላኹ ኣገልገለ። ቅዱስ ጳውሎስ ድማ ኣብ ቆሮንጦስ ከሎ ቅዱስ እንድራኒቆስ ድማ ኣብ ሮም ይምህር ነበረ። እዚ እዩ ከዓ ኣብ ናይ ሮሜ መልእኽቱ ምዕራፍ 16 ፍቕዲ 7 ንእንድራኒቆስ ሰላም በሉ ዝበለ። ቅዱስ ጳውሎስ ብሰማዕትነት ድሕሪ ምሕላፉ ምስ ቅዱስ ዮልዮስ ኮይኖም ናይ ኣሕዛብ ልቦና ብወንጌል ኣብሪሆም እዮም። ብጣዕሚ ብዙሕ መከራ በጽሖም ካብ እግዚአብሔር ብዝተውሃቦም ትዕግስቲ ዓወት ግን ረኸቡ። በዚ ከዓ ብዙሕ ናይ ጣዖት ቦታታት ኣፍሪሶም ኣብያተ ክርስቲያናት ሃኒጾም እዮም። ኣብ ቅድሚ ኣሕዛብ ድማ ድንቂ ተኣምራት እውን ኣርአዩ። ቅዱስ እንድራኒቆስ እውን ብዙሕ መከራ እኳ እንተተቐበለ ክሳዱ ክቁረጽ ግን ናይ ጎይታ ፍቓድ ስለ ዘይነበረ ንእሽተይ ሓሚሙ በዛ መዓልቲ እዚኣ ኣዕረፈ። ሓዉ ሃዋርያዊ ቅዱስ ዮልዮስ ድማ ብኽብሪ ገኒዙ ቀበሮ። በረኸቱ ይሕደረና። ቅዱስ ያዕቆብ ከምኡውን በዚ መዓልቲ ጻድቕን ተኣማኒ ዝተብሃለ ናይ መብራቕ ሰብ ቅዱስ ያዕቆብ ዝኽሪ ይግበረሉ እዩ። ቅዱስ ያዕቆብ ኣብ ቁስጥንጥንያ ኣከባቢ ኣብ ውሽጢ በረኻ ዝነበረ ኣቦ እዩ። ካብ ናይ ቅድስና ህይወቱ ብዝሓለፈ ብደፋርነቱ ትብዓቱ ይፍለጥ። ብ340 ዓመተ ምህረት ንእሽተይ ቆስጠንጢኖስ አርዮሳዊ ኣብ ዝኾነ ጊዜ እዚ ኣባ ብግብፂ ገሲጽዎ እዩ። በዚ ምኽንያት ከዓ መከራ ተቐበለ፣ ተኣሰረ፣ ተገረፈ። እግዚአብሔር ድማ ነዚ መናፍቑ ዝኾነ ንጉስ ንውግዝ ኣብ ዝወፀ ጊዜ ቀዘፎ እሞ ሞተ። ናይ ኣቦታትና ኣምላኽ ልዑል እግዚአብሔር ኣምላኽና ባህሪ ክርስቶስ ጸጋ ክብሮም ይሕድረልና አሜን። በረኸቶም ይሕድረና አሜን። ግንቦት 22 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ እንድራኒቆስ ሐዋርያ ካብ 72 ሓደ ዝኾነ፣
ቅዱስ ያዕቆብ መብራቃዊ ንክርስቶስ ዝተኣመነ ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት፣ ቅዱስ ደቅስዮስ፣ ቅዱስ ዮልዮስ ሰማዕት፣ ቅዱስ ሉቃስ ወንጌላዊ፣ አባ እንጦኖስ፣ አበ መነኮሳት፣ አባ ጳውሊ የዋህ። አሜን። ነታ ብዙሕ ዝፀዓረትልኩም ማርያም ሰላም በሉለይ። ነታም ኣብ ሃዋርያት ፍሉጣት ቅድመይ ድማ ብክርስቶስ ዝኣመኑ ምሳይ እውን ዝተኣስሩ ኣዝማደይ እንድራኒቆስን ዮልያንን ሰላም በሉለይ ይብል ኣብ ሮሜ ምዕራፍ 16 ፍቕዲ 6። አሜን። ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ዝወደቐ ዝነጠበ ብኣፈ ቅዱሳን ትጓሃል መላእክት ይተኣርመለይ። አሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን